سلام فتوات تخاتلتي إذا جاتر فيلم سلما أنت بنايزرا فاصلتو بوليسات ونزقان له فيلمي بتغنيان بحاصر حزالكم هسي الله فيلمي لايك بمغار جمرو فيلمي انت جمر أبوش إيطاليان سايرس تبع ليبا ناتو بدن بمراي إيو أبزو خد ساعات سايرس دينتون استبالة عركون ميسون استبالة هاكرن بحاد بمخوان نحاد زرفها موسيو يركب أبتين سايرس دركولو عاوي نايجالتا بروغرامي زجاجة أبزو خازي زعلت زلوا بتعامي خبار ماسك انتخون أبكال إجزاجن سلطاتن كبارات بهالو نجاراتن يوم زجالتو النسايرس كاها أبتجالتها كم تساتفوا بممثال نظام كبارات نجارات يوم لسرقو بخالي وجن كاها أبي استوالت ناي بوليس إيجنت زجالتان كركتاتل بمنجسيت مدب ناي أبي أولاد كاها نسايرس بفيديو مسرعيو زي وصلي وعيو بمالي نجروا نزل سمعت أبي بتعامي دنقص الله مغياتو بزعبا سايرس منم كيف ولدت قدمي سامن مسؤول ناي فقر يركب جميرم نيرم بخالي وغن اب لندن ماغنس استوالت لياون مسني سايرس ابال انتخونو نسونا بحاد جالتا خيديو مس ماغنس سرح لوخ استوال لياون ناوزي بوتا زمص انتخون بتعمي خبار استوال سئلين مسراق يوم مصيام نابن سايرس انتن ملس مبزحتهم ابتي ادارس زركو تجارتي ناتو سبات يوم بزي مسألة مولتسن استوى مساعتهم سرح انتخون جالتا كامل ساتف سف مسيلو تقميت الله بخالي وغن نايز ماسك بعلوانا زخونة N8 ويدما ساقو NFT استوى نابتي مدرخي متصمو ابزي ماسكو 480 كلتن كاميراتات كمزلو يزارب اتي ماسك ببزوح سبات تفتاوي نكخوان خبار واغان خوص زقورو بزي مغنياتيو سايرس كا NFT نقوقر مسودة قلطيفو ملكت بمهاب ببزوح مليونات كغوزو كامل للي يناقر أبتي الدراج استرخو تجارتي بس إذا أكل واقع كنوصل ليلهم أي حسب وين يرم بزي مغنيات كعب بلي من فخوكر اتماس كن سايرس نكوهاوي والسن ميسون اتهاكر كأحد بزي ساعات نايت جزاء أدارم نخص وقت تقبر أدارم تقوي مالت كعا ليوا اللو توهيلو سلحسب بزوحات بوليسات نابت جزاء آتو بخالي كعا أبلندون زركو إني ماغنس اون اتي سيستم سيرم بمتاو اتي خبار سوالة سلي سرقوه بدهريو ماغنس ماي بزكلاخال بلاستيك بمتقلال نابتي بحريش اندو لوكا كعا بخالي بوتا كوينو يصبس للنبرا اتي سيلي بزقباء سريقوم يبنطو ناب اني سايرس انتن ملاز اتي سممع عببيننا كوينا نودايو بمال ني NFT يسمع معه NFT هون اتي استطوع متنجز بزوش لزخون نخيملطو الشيلو مساعتهم نابتي جلوا يعتو نتا جلوا تمرحا كعا كاميلات بحال نايز جروب أباليا إن كاميلا لك كابز بوتا مساملتو أبي كعا نابزي أدراش تمتسه ولا كم سايرس ناي فقر يلكم تهلوا اللي واسل لخون انطرح كتسادلو تجمر أبي كعا الناس هادتو كلا ميسون من قد تعاطوا أبي وانت سواك تقرص لزي دليت بقرا قويا بمقاد نابكال جلوا بمقتهو نعاتهم مسداد تجمر بزي كعا ميسون تهاكر كال مفتحي زلوا انتخون إن سايرس مسحالفو كالاي من قد تعاطوا كابز قصلو إن سايرس $10 مليون NFT يمحلالفلو كساخذ كعا أبي تسفاسل اللي أولت أبتي أدرش زنورة حد قدح فيديو مرأي تجمر أبتي أدرش كعا مس سايرس أتي زنورة ديلتون استوالة سب تفولت أسل زنورة أبتي ساعتتي كم أكال قدو خوينو يسمسل نورة خازي أبي ناتو أدرش سلزرخوات ناو تخيد بخالي وغن خلهم ناي ميديات أبياتات بعالزنا أرتيست يعني التعافينو بمال زيناتاتهم كسراتشو يجمرو كساخذ كعا N8 بعال هافتي امبر ليواتات كم لغنو أيفلت نيرو بزي أزيل قرمو كعا أبتي اوان تقلت أسناقروا ملوء غنزو بمخفالهم إيو إنها تاي عينت سبات إيوم إلو قراب زاتي لساعات في سايرس تخل نقل كردو الجمر إذا تريو زلخا ناي موناليزا سئلي بزوح جزي تساريقو نيرو إتهم سرقو سوات كعا قلال لي بحال غنزو إيوم نرخو بزي إنا نابسر كياتينا بمال نخرقاقع إيقورو بخالي هون أبلندن زنورو إني ماغنس يدولو إنا كل تيو سلطات راح كساعة 8 مليون دولار يملوصو لين 10 مليون دولار بمخفالنا من ما أخسرنا نفتح بمعل بزهق كل شيء كامل اللوم إناقرو بخالي كعا أبي كامل فكرتو نديلتون أقود تلتو علو استفل عليه فوتو بمرأي كعا مس سايرس سركو عليكم إيو أبي إيو لركبتو له ديلتون أبي من ملسك إني معاو تاب سايرس ملغتي إلا أخا أبوش تكعا مسؤوز نورا حابلو مستدع الوفوة تاسلز نورا إذا كعا كأسرا يخيليو بس كعا بينك تواط بسلزي تغل ناب هاكس الإستاو هلا عركاك تماخرو تخد هاكس اللي أبي انتربول سرح حيال بوليسيو أبي حدث أقما بس نقلتو مساء كم لي سرح نقرام مقنعتو نبعلو بزوح حسوط سرح كم سلو بزعوك زاربا جمرة أبزو خد ساعات جورغون سنستو على سبب الناس حدود كي يزركب
ጆርገንሰን ማለት ንገንዘብ ክብል ኣብ ከተማ ዝርከቡ ብዙሓት ሰባት ዝቐተለ ክፉእ ሰብ እዩ። ክሳብ ኸዚ እዚ ኩሉ ገበን እናሰርሐ እንከሎ መረዳእታ ስለዘይነበረና ክንሕዞ ኣይከኣልናን። ኸዚ ዘለና ሓበሬታ ከዓ ሓያል ውሕጅ ብምልዓል ሚልዮናት ሰባት ክቐትል ትልሚ ሒዙ ኣሎ። እዚ ብምፍጻም ዝደልዮ ወርቂ ኣሎ፣ ንሱ ምስ ኣግነየ ነቶም ሰባት ይውድኦም እዩ ብምባል ብዛዕባ እቲ ሰብኣይ ይነግራ እና ናይ ሃክስሊ ትልሚ ነቲ ወርቂ ቅድሚ እቲ ወንጀለኛ ኣብ ቁፅፅር ምውዓል እዩ። ንሳይሮስ ክኣስሮ እየ ኢልኪ ካብቲ ደኽሚ ምሳኣቶም ኮይንኪ እቲ ወርቂ ሰሪቕካ ምፅእለይ፣ በዚ መንገዲ ኢና ንሰባት ኣብ ሞት ክነድሕኖም ንኽእል ብምባል ሓድሽ ሚሽን ይህባ። እቲ ምርኢት እንትቕየር ኣብይ ካብ ምስምዕማዕ ወፃኢ ምንም መማረፂ ስለዘይብላ ተስማዕሚዓ ምስ ሳይረስ ትኸውን። ሳይረስ ከዓ ኣብ መጀመርያ ብሓሳባ ዋላ እኳ ተለይተስማዕምዐ ድሓር ግን ዴልቶን ሙሉእ ነገሩ ብምንጋር ንዕኡን ቡድንን እስር ቤት ካእትዎም ከም ዝኽእል ነገረቶ። ንሕና ተሓባቢርና ግን ብሓደ እንተኮይና ዴልቶን ካብ እስር ቤት ክፍታሕ እዩ፣ ሰባትካ እውን ምሳኻ ንምስራሕ ኣይፈርሑን ብምባል ንክስማዕማዕ ትገብሮ። እዚ ከምዚ ኢሉ እናሃለወ ኣብ ውሽጢ ኖርዘርን ኣየርላንድ ኮርማክ ዝተባሃለ ሰብ ይርከብ። ኮርማክ ሓደ ሰብ እናደብደበን እናሰቃየን እንተነበረ ንጆርገንሰን እዩ ዝሰርሕ እና ብዝገርም ኩነት ነቲ ሰብ እናደብደቦ እናሃለየ ምስ ጆርገንሰን ብቪድዮ ብምውጋዕ ነቲ ሰብኣይ ብዘስካሕካሕ ኩነት በቲ ከልቢ የብልዕዎ። በዚ ኸዚ ሰዓት ሃክስሊ ንሕጊ ተዛቒርናዮ ዝብሎ ከምዚ ዓይነት ጨካን ሰብ እዩ። ብኻሊእ ከዓ ኣብይ ዴልቶን ካብ እስር ቤት ምስ ኣፍታሕቶ ምስ ንሳይረስ ብሓባር ናብ ስራሕ ይኣትዉ። እቲ ንደልዮ ወርቂ እዚ እዩ። ኣብዚ ኸዚ ሰዓት እቲ ወርቂ ምስ ጆርገንሰን ኣይርከቢ። ነገር ግን ኣብ ቀረባ ግዜ ብሳጹን ገይሮም ናብኡ ስለ ዘብፅሕሉ ቅድሚ እሱ ምርካቡ ንሕና ክንሰርቆ ኣለና፣ ካብኹም ዝፅበዮ ከዓ እዚ እዩ። ከመይ ጌርና እቲ ወርቂ ንሰርቆ ብምባል ሙሉእ እቲ ሓሳብ ተረድኦም። ካብዚ ቆፂሉ ሳይረስ እቲ ወርቂ ጥራሕ ምስራቅ ከቢድ እዩ፣ ምሉእ እቲ ኣውሮፕላን ኢና ክንጠልፎ ዘለና ብምባል ሓድሽ ሓሳብ ይነግሮም። ኣብዚ ኸዚ ሰዓት ከዓ ኣውሮፕላን ዝረኽቡ ካብ ሰባት ክባር ስእልታት ብምስራቅ ካብ ዝሃፍተመ ሞልሰን እዩ። ኣብ ናይ ሞልሰን ጋራጅ ዝርከባ ኣውሮፕላናትን ክባራት መኪናን ሃብታማት እውን ክሕዝዎን ዘይኽእሉ እዮም። ብዘሕዝን ኩነት ግን ሞልሰን ኣውሮፕላኑ ክህቦም ፈቃደኛ ኣይነበረን። በዚ ሰዓት ኣብይ ናይ ኢንተርፖል መታወቂያ ብምርኣይ ድሕሪ ምፍርራሕ ኣውሮፕላኑ ንክህቦም ይስማዕማዕ። ኣብዚ ኸዚ ሰዓት ኣብ ኢድ ሞልሰን እትርከብ ጀት ምስ ዝደልይዎ ጀት ብጣዕሚ ተመሳሳሊት እያ። ካብኡ ብላዕሊ ከዓ ኣብ ትሕቲ እዛ ጀት ፍሉይ ንክትኸውን ተባሂላ ስክሪናት ዝተገጠሙላ እንትኾን ብዙሕ ጠቃሚ ዘለዎን ነገር ኣብ ውሽጣ ሒዛ እያ። ሞልሰን ከዓ ከምዚ ዓይነት ኣውሮፕላን ሪኦም ሰባት ክጥልጥልዎ ኣብ ኣረጋውቲ ኣውሮፕላን ዝርከብሉ ቦታ እዩ ዘቐምጣ። ኣብዚ ሰዓት እቲ ግሩፕ ብምሉእ ተስማዕሚዑ እዩ። ነዛ ኣውሮፕላን እተብሪራ ካሚላ እውን ከመይ ከም ተብሪራ ኣብ ልምምድ ኣላ። ዳውንቶን እውን ንባዕሉ ሓድሽ መልክዕ ንምፍጣር ነዊሕ ጭሕሚ እናገበረ ይርከብ። ጠንካራ ዝኾነ ነቲ ጆርገንሰን ወርቂ ዝሓዘ ካዝና ከመይ ከም ዝሰብሩ ድሕሪ ምልምማድ ኣብቲ ኣውሮፕላን ብዙሕ ካሜራ ዘለዎ ማስክ ይገጥምሉ። ሜንሶን እታ ሃከር ከዓ ናይ ኣየር ትራፊካት ከመይ ጠሊፋ ከም ተሕልፎም ተለማሚዳ ወዲያ እያ። ኮይኑ ግን ናይቲ ናይ ሃኪንግ ክእለት ጥራሕ እኹል ከም ዘይኮነን ኣብ ናይ ኣየር ትራፊክ ዝሰርሕ ሓደ ሰብ ከም ዘድሊ ትዛረብ። በዚ መሰረት ሳይረስና ኣብይ ኣብ ኣየር ትራፊክ ዝሰርሕ ምስ ሃሪ ይራኸቡ። ንሃሪ ንሓደ መዓልቲ ምስኦም ኮይኑ ንኣባላቱ ከንጨበርብር ይነግርዎ። ሳይረስ ከዓ እምቢ ንኸይብሎም ስለ ዝፈርሐ $1,000,000 ይብሎ። እዚ ከዓ ንሃሪ ካብ ዝተፀበዮ ንላዕሊ ስለ ዝነበረ ቀልጢፉ ተስማዕምዐ። እዚ ከምዚ ከሎ ናይ ጆርገንሰን ሰባት ኣብ ሓደ ቦታ ናይ ውሕጅ ሓደጋ የልዕሉ። እዚ ናይ ውሕጅ ሓደጋ ንዓቶም ናይ ሙከራ ሓደጋ እንትኸውን ብቐፃሊ ዋና ከተማ እዩ ዝኸውን። እቲ ቡድን በዚ ንእሽተይ ሓደጋ ጥራሕ 13 ሰባት እንተሞይቶም ኣብቲ ዋና ሓደጋ ክንደይ ሰባት ከም ዝሞቱ ሓሰቡ። እዚ ዜና ምስ ረኣዩ ካብ ካሊእ ግዜ ብላዕሊ ነቲ ሰብኣይ ጠጠው ንኸብልዎ ወሰኑ። ብኻሊእ ወገን እውን ጆርገንሰን ነቶም ምስኡ ዝሰርሑ ምስጋና የቕርብ። ምክንያቱ ኣብዚ ናይ ሙከራ 13 ሰብ ስለ ዝሞቱ ኣብቲ ዓብዪ ሓደጋ ክንደይ ዝኣኽሉ ከም ዝሞቱ ብምሕሳብ ኣዝዩ ተሓጎሰ። ናብ እኒ ሳይረስ እንትንምለስ ሚሶን ጂፒኤስ ማሽን ሰሪሓ ወዲያ ትርከብ። እዚ ትሰርሖ ዘላ ማሽን ካብ ዓይኒ ራዳር ዘውፅኦም እንትኸውን ቅርፁን መጠኑን ግን ናብ ኣውሮፕላን ሒዝካ ንምእታው ኣፀጋሚ እዩ እና ኸዚ ናብ ኣውሮፕላን ሒዝካ ምእታው ኣብ ዝፍቀድ ኣቕሓ ናይ ግድን ከእትህዎ ኣለዎም። እቲ ቡድን ናይ ጂፒኤስ ጉዳይ ሓዊሶም ክጭረስ ዘለዎም ነገራት ኩሉ ወዲኦም ይርከቡ እና ናብቲ ናይ ዘረፋ መዓልቲ ይሸጋገሩ። ኣብቲ ዘረፋ መዓልቲ ንሳይረስ እና ኣብይ ፍቁራት መሲሎም ናብቲ ፕሌን ይኣትዉ። ዴንተን እውን ሽማግለ ሰብኣይ መሲሉ ኣብታ ፕሌን ዝተረኸበ እንትኸውን ዝተረፈ ኣባላት እውን ኣብቲ ቦታ ተበታቲኖም ይርከቡ። ናይ ጆርገንሰን ሰባት እውን ብተመሳሳሊ እቲ ወርቂ ኣብ ጠንካራ ካዝና ይቕልፍዎ። ብኻሊእ እውን ካብ ሞልሰን ዝሓዝዎ ጀት ከዓ ካሚላ ሒዛ ክትመፅእ እያ። ሜሶን ከዓ ናይቲ ኣውሮፕላን መረዳእታ ሃክ ብምግባር ንመን ሰባት ምስ ጆርገንሰን ከም ዝሰርሑ ትፈልጥ። ብድሕሪኡ ንኩሎም ኣባላት ፎቶኦም ብምልኣኽ ንኽጥንቀቑ ድሕሪ ምንጋር ኸዚ እቲ ጂፒኤስ ከቐምጥዎ ከም ዘለዎም ትነግሮም።
በዚህ መሰረት ከዓ ኣብይ ኣብ ውሽጢ 10 ደቂቃ ነቲ ጂፒኤስ ክተቐምጦ ኣለዋ ድሕሪ ዝተወሰነ ደቂቃ ኣብይ ብዝግባእ ነቲ ማሽን ገጢማ ኣብ ላዕለዋይ ኣካል እታ ኣውሮፕላን እናቐመጠት ከላ ድንገት እቲ ጂፒኤስ ማሽን ይወድቕ እሞ ሙሉእ ንሙሉእ ይሰባበር ብድሕሪ እዚ ሳይረስ ከዓ ካብ መጠን ብላዕሊ ብምድንጓያ ብምጭናቕ ናብ ኣብይ ይኸድ ምስ ኣብይ ከዓ እቲ ጂፒኤስ ምስ ኣብይ ኮይኖም ከዓ እቲ ጂፒኤስ ኣብ ዝተስተኻኸሉ ሰዓት ዶናልድ ዝተባሃለ ሰብኣይ ብምጥርጣር ናብኣቶም ይመጽእ እና ካብዚ ሰብኣይ ንምምላጥ ዝኾነ ነገር ክገብሩ ኣለዎም ኣብይ ከዓ ወሲብ ከም ዝገብርሉ ዘለዉ ብምምሳል ነቲ ሰብኣይ ሓፊሩ ንክኸድ ትገብሮ ብኻሊእ ከዓ ካሜላ ምንም ሰብ ምልክት ክህባ ስለዘይከኣለ ስቕ ኢላ ትኸድ እዚ ከዓ ኣብ ናይ ኣየር ትራፊክ ክልተ ጀት ንኽረኣይ ዝገብረ እንትኾን ናይ ሃር መሳርሕቲ ካበይ ዝመፀ ጀት እዩ ብማል ክትናገሮ ትጅምር ሃሪ ከዓ ንዓኣ ንምሽዋድ ንዓይ ሓደ ጥራሕ እዩ ዝረኣየኒ ይብላ ምስታ መሳርሕታ እናተኸራኸረ ከሎ እነ ሳይረስ ናይቲ ጂፒኤስ ማሽን ብምስትኽኻል ካብ ዓይኒ ራዳር ይጠፉ ብድሕሪ እዚ ሳይረስ ብዝግባእ ብምጥንቓቖም ናይ ታሕጓስና ኣብይ ሰምዐ ንስኹም ለ እዚ ዝመስል ቆንጆ ፊልሚ ሕዘልኩም ስለ ዝመጻኹ ፍቕርኹም ኣርኢኒ ኣብዚ ኸዚ ሃሪ ስራሕ ዝጅመረሉ ሰዓት ይመጽእ ነቶም ኣውሮፕላን ኣበርቲ ብሓሶት ዓብዪ ንፋስ ይመጽእ ከም ዘሎን ኣቅጣጫ ንኽቕይሩን ይሕብረሎም ናብእኒ ሳይረስ እንትምለስ ዴንተን ከዓ ኣብቲ ኣውሮፕላን ውሽጢ ከም ዝሓመመ ብምምሳል ናይቲ በረራ ሰራሕተኛ ትኹረት ይስሕብ እዚ ዝገብሮ ዘሎ ከዓ ማግነስ እቲ ናይ ኦክሲጅን ሓፂን ሒዙ ክሓልፍ ከሎ ማንም ሰብ ከይረዮ እዩ ማግነስ እውን ብልተሳኻዕ መንገዲ እቲ ኦክሲጅን ሒዙ ናብቲ ወርቂ ዝርከበሉ ቦታ ይኣቲ ናይ ጆርግሰን ሰባት ከዓ ናብቲ ወርቂ ዘለዎ ቦታ ዘይተፈቐደሉ ሰብ እንተኣቲ ብፓወር ንኽሽንድዎ ገይሮም እዮም ሰሪሖሞ እዚ ፓወር ከዓ ዓብዪ ምንቅጥቃስ ስለ ዝፈጠረ እንሂዶን ኣልነቶም ሰባት ይጥርጥርዎም ማግነስ ከዓ ብናይ ሌዘር ጨረር ነቲ ሳፅን ንምኽፋት ኣብ ዝምክረሉ ሰዓት እቲ ፕሌን ልብኣሰ ምንቅጥቃጥ ይጅምር ሳይረስ እና ኣብይ እውን እዚ ኣጋጣሚ ብምጥቃም እና ነቶም ካልኦት ሰባት ክባእስዎም ይጅምሩ ብተመሳሳሊ እውን ማግነስ ነቲ ናይ ሌዘር ጨረር ሓይሊ እናወሰኽ ስለ ዝመፀ እቲ ፕሌን ብጣዕሚ ምንቅጥቃጥ ይጅምር እዚ እንትፍጠር ከዓ እነ ሳይረስ ሰውነቶም ባላንስ ምግባር ስለዘይከኣሉ ነቶም ሰባት ምሽናፍ ከቢድ ይኾኖም ናብ ማግነስ እንትንምለስ ብዝተሳኻዕ መንገዲ ነቲ ናይ ወርቂ ካዝና ይኸፍቶ ኣብይ ከዓ ነቲ ኣብ መሬት ዝነበረ ሰብኣይ ኣብ ተወቃሉ ሰዓት እቲ ሓደ ክክሰላ እንትብል ሳይረስ ሂወታ ያድሕነላ ብምቕፃል እናጎየዩ ናብቲ ወርቂ ዘለዎ ቦታ ኣብ ዝኸድሉ ሰዓት ናይ ጆርገንሰን ሰባት እንደገና ይሕዝዎም ኣብ ዝኸድ ሰዓት እቲ ናይ ኣየር ኣብራሪ ካብ ዝንላዓሊ ክቐፅል ስለዘይከኣለ ኣብ ሓደ ናይ በረዶ ቦታ ያዕርፋ ካሜላ እውን ነታ ጀት ብምሓዝ ነታ ኣውሮፕላን ተኸቲላ ኣብዚ ቦታ ተዕርፍ ናይ ጆርገንሰን ሰባት ከዓ ነቶም ወርቂ ክሰርቁ ዝነበሩ ሰባት ኣብ ውሽጢ ቁፅፅር ከም ዘውዕልዎም እና ነቲ ወርቂ ሒዞም ከም ዝመፁ ቃል ይኣትዉ ሳይረስ እውን ንኩርማክ ነቲ ወርቂ ብባቡር ገይሮም ንክወስድዎ ዝሓሸ ከም ዝነበረ ነጊሮዎም ነይሩ እዩ እንተኾነ ግን ኩርማክ ሳይረስ ብባቡር ንክኸድ ዝደለየ ትልሚ ስለ ዘለዎ እዩ ብምባል ብናይ ባዕሎም ጀት ወርቂ ሒዞም ምኻድ ይጅምሩ ነታ ጀት እተብረራ ከዓ ካሜላ እያ ካሜላ ከዓ ሓንቲ ቁልፊ ብምዝቃጥ ንዕረኽታ ምልክት ድሕሪ ምሃብ ነታ ጀት ክትግልበጥ ትገብራ እዚ ትገብሮ ዘላ ከዓ ናይ ጆርገንሰን ሰባት ቀወቶ ስለዝኣሰሩ ባላንሶም ስለዘይሕልው እኒ ሳይረስ ንክምችዎም እዩ ብኻሊእ ከዓ ማግነስ ምስ ሓደ ናይ ጆርገንሰን ሰባት ኣብቲ በረድ እዮም ተሪፎም ነይሮም ነቲ ሰብኣይ ከዓ ወቂዖም መሳርሒኡ ድሕሪ ምምንጣል ንዕኡ ክትክሰሉ ከም ዘድሊ ብምንጋር ነቲ ሽጉጥ ኣቐሚጡ ምጉያይ ይጅመር እቲ ሰብኣይ ከዓ ነቲ ሽጉጥ ኣልዕሉ ክትክሰሉ ክብል እቲ ሽጉጥ ኣብ ኢዱ ይፍንድእ እቲ ዝተረገመ ማግነስ ኣብቲ ሽጉጥ ዝኾነ ነገር እዩ ገይሩሉ ነይሩ ብኻሊእ ከዓ ናይ ኢንተርፖል ኣባላት ምስ ሃክስሊ ብምዃን ኣብቲ ናይ ባቡር ቦታ ይፅበይዎም ነበሩ ሳይረስ እውን ብባቡር ተለይ ኸይድኩም ዝብሎም ዝነበረ ነዚ ትልሚ ንምፍፃም እዩ ነይሩ أخذ كن أتي تلمام كي تساخا يتعرفنا نايجورغسن سبات أبزخ ساعات نتورك حزامنا نايجورغسن جزاء حزام يخوضوا قالوا هاكسلك عازم السماع هذا جنيا أوروبلان أو كتما أتو كم ذا اللب مهبرنا نأير حيلي نجرم أبتجت الكو كلهم ساعات كا عاد سمات فيها ما تفات لزخون وكلهم قتلوهم وسيخي نجرم أبزخ ساعات هاكسلي نزماش مزق باتواتي ويلم سموك نخاق ننوا إنبر زعرا نن أبيه هيوات منهم أي تقدر سلوي بخالي من قد جورغونسن نتوركي زغزوها حقاو غزاتي يغني نسباتي ان ندحنتك بالإيك ساعة خزيا دنگو بمال قبل توسن دقيقات كم نمص يحبرلهم اذا كمزي يلو تلو اير حيل سرح حركه عن اير حيل تقعد كالعلو كم زخد يفلت الناس سيفيلات قالو يلو نبعل سلطانات ولا انت تناغرا هاكسلين غن حاجتي منم لطقمنا سب يلن بمال نخلهم نخطفهم تزازيهب الناس اسكا ابتم اير حيلي ان اير ترافيك زنبره زرر كله سميعهم ايوم هيوتهم نمدحن كا ابي ابتا وشت جت خويناس فيلان كم زلو بتناي جت سكرين تصفلم كاميلا كا نتاجت ملو بمغلات نتومنا اير حيلي نتصف نخنبو تغورم كاميلا كا نتاجت نابل نورتا دحر مغلات بناجورغنسن سب توقع مو نتاجت تحت بفنات نختوالت تغورم
أبي كأنا نايتاجت سمارت ريموت بمتقام نكورماك كابتجت نخودق تقوله دهري ግን ካሚላስ ስለዝተጎዳት ነታጀት ክትዓርፍ ስለዘይከኣለት ሳይረስና ኣቢ ናብቲ ቦታ ይኸድ እሞ ነታጀት ከዓ ምስግባ ኣብ ናይ ጀርግሰን ቦታ ከኣልፋ ይገብሩ በዚ ሰዓት ከዓ ሳይረስ ኣብ ታጀት ዝነበረ ኩሎም ካሜራታት ተነቃቂሎም ሓንቲ ጥራሕ ከም ዝተለፈት ይዕዘብ እና ንሚሶን ሓንቲ ካሜራ ጥራሕ እያ ተሪፋ ኩሉ ነገር ቅረጽ ይብላ ጀርገንሰን ከዓ ምስቶም ወርቂ ዝገዝኡ ዝነበረ እንትኾን ናብ እና ኣቢ ይመጽእ ኣብዚ ሰዓት ከዓ ወርቂ ክገዙ ካብ ዘሊ ዝነበሩ እቲ ሓንቲ ናይ ኢንተርፖል ሰባት ኣብዚ ከም ዘለዎ ትፈልጥ እዚ ከዓ ጀርገንሰን ወንጀለኛ ከም ዝኾነ ስለ ዘመላኽት ነቲ ወርቂ ከም ዘይትገዝእ ነቲ ስምምዕ ትሰርዞ ብድሕሪ እዚ ጀርገንሰን ናብ እግራ ብምትኳስ ነቲ ስምምዕ ንኸይተቋርጽ ይነግራ ነገር ግን እታ ሰበይቲ ክሳዕ ከዚ ነቲ ወርቂ ክትገዝእ ስለ ዘይተስማምዐት ብኢድ ጀርገንሰን ሂወታ ትስን ብድሕሪ እዚ ጀርገንሰን ናይ ኢንተርፖል ሰብ ዝበለቶ ንመን እዩ ካኹም እቲ ፖሊስ መን እዩ በማል ነን ሳይረስ ይሓቶም በዚ ሰዓት ሳይረስ ንናይ ኣቢ ህይወት ምድሓን እሱ ምዃኑ ይሕብር ይኹን እምበር ጀርገንሰን ምንም ነገር ቅድሚ ምግባሩ ናይ ጣልያን ፖሊሳት ናብቲ ቦታ ይመፁ ጀርገንሰን ከዓ በዚ ሰዓት ምምሳል እንትጅምር ማንነቶም ዘይፈልጦም ሰባት ኣብ ገዛይ ፕሌን ኣዕሪፎም ዓፅን ምክልኻል እየ መሳርሒ ዘምንም ኣይፈልጥ በማል ይናገር በዚ ሰዓት ከዓ ሳይረስ ኣብ ታጀት ብዝነበረት ሓንቲ ካሜራ ዝተቐረፀ ቪድዮ ነቶም ፖሊሳት የርእዮም ሃከር ሚሶን ነታ ሰበይቲ እንትቀትላ ሙሉእ ተቀርጻ ያ ነራ እና ከዚ ጀርግሰን ናብ እስር ቤት ይኣቱ ብኻሊእ ወገን ከዓ ሃክስሊ ነትወርቅ ክወስድ ዝመፀ እንትኸውን ኣቢ ነቲ እሶም ዝነበረ ወጀት ንክትክሰሉ ትእዛዝ እንትህብ ስለዝሰማዕቶ ገጹ ትወቋ ብድሕሪ እዚ ናይ ፖሊስ ስርሓ ሙሉእ ጠጠው ኣቢላ እንትኾን ምስ ሳይረስ ትሕወስ ድሕሪ ሰሙን ሳይረስ ዝገርም ገዛ ገዚኡ ንኣቢ ሰርፕራይዝ ገብራ ካብኡ ዝዓቢ ሰርፕራይዝ ከዓ እቶም ፖሊሳት ዝወሰድዎ ወርቂ ናይ ሓሸት ወርቂ እዩ እሱና ማግነስ አርቲፊሻል እና ትክክለኛ ወርቂ ኣብቲ ቦታ ቀይሮም እዮም ነይሮም ካብኡ ነቲ ወርቂ ኣብ ሓደ ናይ በረዶ ቦታ ኣቐሚጦሞ እንትነብሩ ሕዚ እና ሃክሰን ዘግነዮ ወርቂ አርቲፊሻል እዩ ኣብዚ ፊልም ኣብ ናይ መጨረሻ ምርኢት እኒ ሳይረስ ቡድን ብሓደ ተኣኪቦም ይርከቡ ካብኡ ነቲ ትክክለኛ ወርቂ ብሪሞት ኮንትሮል ገይሮም ናብቲ ዘለዎ ቦታ የምፅዎ ኣቢ እዚ ናይ ዘረፋ ቡድን ምሕዋሳ ኣብቲ ናገሮት ሰዓት ሳይረስ እንኳዕ ዳሕን መጻኽ በማል ከንፈራ ብምስዓብ ኣቀባበል ይገብረላ ንስኹምን ነዚ ትግርኛ ፊልም እንተፈቲኹሞ ሰብስክራይብ ላይክ ኮመንት ሼር በማል ፍቅርኩም ኣርኢኒ ዋን ፒስ